ጸጋን ሰላምን ካብ እግዚኣብሔር ኣቦናን ካብ ጐይታናን መድሓኒናን የሱስ ክርስቶስን ምሳኻትኩም፣ ምስቶም እቲ ምስ ከደ ዘይምለስ ወርቅን ኣልማዝን ንዋግኡ ዘይትመን ዝኸበረ ግዜኹም ሂብኩም፣ ነዚ ብዋንጋድ ዋንሳን ዝመሓላለፍ መንፈሳዊ መደብ ትከታተሉን ዘለኹም ዘበልኩም፣ ኣብ ርሑቕን ኣብ ቀረባን ዘለኹም ኩልኹም ይኹን። ከመይ ቀኒኹምለይ ብሩኻት ህዝበይ? ኣነ ብምሕረት ኣምላኽን ብጸሎትኩምን ብብዝሒ ለውሃቱን ሰላምን ሰናይን ቀንየልኩም ኣለኹ። ካብዚ ኣነ ዝቐነኽዎ ብዝተዓጻጸፈ ሰላም፣ ብዝዓዘዘ ሰናይ ቀኒኹም ክትኮኑ ብጎይታ እሙንቶ እዩ። እቲ ምንታይሲ ዕዘት መለኮታዊ ሕጊ ስለ ዝኾነ። እሞ ሎሚ እውን መቐጸልታ ናይቲ ሒዝናዮ ዘለና መንፈሳዊ ከይዲ ዝብል ወይ ናተይ መንፈሳዊ ኣካይዳ ዘርኢ፣ ኣብ ዝሓለፈ እዋን ክልተ ምሕደራታት ከም ዘሎ፣ ማለት ቲዮክራስን ዲሞክራስን ኣብ ዝብል ውሽጢ መጺና፣ ቲዮክራሲ እንታይ ከም ዝመስል ቁሩብ ዳህሲስና ዝነበርናዮ ናቱ መቐጸልታ ሒዘ፣ ድሕሪ ዝሓጸር ሙዚቃ ክምለሰኩም እየ። ምሳና ጽንሑ። ስለ ትዕግስትኹም ጎይታ ኣብዚሑ ይባርኽኩም ፍቕራት ኣሕዋተይ። ርእይቶ ኣብ ትሕቲ ቲዮክራሲ እንታይ ይመስል? መቸም ዲሞክራሲ ይኹን ቲዮክራሲ፣ ኣምላኻዊ ምሕደራ ይኹን፣ ህዝባውን ኣህዛባውን ምሕደራ እውን ይኹን፣ ኩሉ ንርእይቶ ዕድል ይህብ እዩ። ኩሉ ንሕቶ እውን ዕድል ይህብ እዩ። እቲ ወሳኒ ግን፣ እቲ ፍልልይ ግን ኣብቲ ዓይነት፣ ርዝነት፣ ክብሪ፣ ትርጉም ኣብ ዝብል ነገር እዩ ዘሎ። ኣብ ቲዮክራሲ ክንመጽእ ከለና፣ ርእይቶ ትርጉም ክለብስ ከም ዝግብኦ ወይ ርእይቶ ዘብሎ ትርጉም ክሕዝ ከም ዝግብኦ ኣጸቢቕና ክነስተብህል ንኽእል ኢና። ክብሪ ንስሙ ይኹን። ርእይቶ ኣብ መንፈሳዊ ዓለም ወይ ኣብ ህዝባዊ፣ ኣብ ኣምላኻዊ ምሕደራ፣ ኣብ ክህነታዊ ምሕደራ ናይ ነፍሲ ወከፍ ኣማኒ መሰል እዩ። ርእይቶ ክህብ፣ ርእይቶ ከቕርብ መሰሉ እዩ። ግና ርእይቶ ከቕርብ እንከሎ፣ ርእይቶ ንኸቕርብ ከኣ ብቕዓት ከድልዮ እዩ። ርእይቶ ንኸቕርብ ብቕዓት ከድልዮ እዩ። መበገሲ መልእኽተይ ዝኸውን ካብ ኦሪት ዘዳግም ምዕራፍ 12 ጥቕሲ 8ን 9ን እዩ። ነዚ ጽሑፍ እዚ ብዙሕ ሳዕ ኣንቢብኩሞ ክትኮኑ ከም ትኽእሉ ርዱእ ነገር እዩ። ግና ትማል ኣንቢበዮ፣ ቅድሚ ትማል ኣንቢበዮ ዝበሃል ነገር ኣይኮነን። መጽሓፍ ቅዱስና ብምሕዳስ ሓሳብና ተለዊጥና ብዘንበብናዮ መጠን ፍቓድ ኣምላኽ እነስተብህለሉ መጽሓፍ እዩ። ከም ምዃኑ መጠን ሎሚ እውን ብምሕዳስ ሓሳብኩም ተለዊጥኩም ምሳይ ከፊትኩም ክተንብብዋ እምሕጸነኩም። ክሳዕ ሕጂ ናብ ዕረፍትን ናብታ እግዚኣብሔር ኣምላኽ ዝህበኩም ርስትን ኣይኣተኹምን እሞ፣ ከምቲ ኣብዚ ሎሚ እንገብሮ ዘሎና፣ ነፍሲ ወከፍ ከምቲ ቅኑዕ መሲሉ እተራእዮ ኣይትግበሩ። ክብሪ ንኣምላኽ። እዛ ጽሕፍቲ እዚኣ ነቲ ኣብ ላዕሊ ጠቒሰዮ ዝጸናሕኩ ርእይቶ ናይ ምቕራብ መሰል ንነፍሲ ወከፍ ኣማኒ ከም ተዋህበን፣ ርእይቶ ንኸቕርብ ግን ከማልኦ ዝግብኦ ግቡእ ነገራት ከም ዘለዎን ካብዛ ጥቕሲ እዚኣ ክንግንዘቦ እንኽእል ኢና። እንታይ ይብለና ኣሎ? እንታይ ይብል ኣሎ ሙሴ? ክብሪ ንኣምላኽ። ሙሴ ዝብሎ ዘሎ ኣብዚ፣ ክሳዕ ሕጂ ናብ ዕረፍትን ናብታ እግዚኣብሔር ኣምላኽኩም ዝህበኩም ርስትን ኣይኣተኹምን እሞ ምስ በለ፣ ከምቲ ሎሚ ኣብዚ እንገብሮ ዘሎና፣ ሕጂ ኣብዚ ግዜ እዚ ንገብሮ ዘለና ከመይ ከም ዝኾነ ክነግረኩም እየ። እሱ ነፍሲ ወከፍ ከምቲ ቅኑዕ መሲሉ እተራእዮ ኣይትግበሩ። ሎሚ እንታይ ኢና ንገብር ዘለና እሞ ሙሴ ኣይትግበሩ ዝብለና ዘሎ ዝብል ሕቶ ኢና ክንርኢ ዘድልየና። እንታይ ይብላ ኣሎ? ከምቲ ሎሚ ኣብዚ እንገብሮ ዘለና፣ ከምቲ ሎሚ ሕጂ ኣብዚ ግዜ እዚ፣ ኣብዚ ወቕቲ እዚ፣ ኣብ ዘመንና እዚ እንገብሮ ዘለና እንታይ ኢና ንገብር ዘለና ኢሉ፣ ነፍሲ ወከፍ ከምቲ ቅኑዕ መሲሉ እተራእዮ ይገብር ነይሩ በቲ ዘመን ማለት እዩ። ስለዚ ሎሚ ኣብ ዘመንና ከምቲ ቅኑዕ መሲሉ እተራእየና ኢና እንገብር ዘለና እቶም ዝበዛሕና። ኣብ እንሓስቦ ንኣምላኽ ኣይንፈርህን፣ ኣብ እንገብሮ ንኣምላኽ ኣይንፈርህን፣ ኣብ እንጽሕፎ ጽሑፍ ኣብ ዓይነቱን ኣብ ትሕዝትኡን መጺና ከመይ መስል ኢልና ንኣምላኽ ኣይንፈርህን። እንጽሕፎን ብማሕበራዊ መራኸቢታት እነመሓላልፎ ርእይቶ ኢልና እንሓስቦ ርእይቶ ድዩ ኣይኮነን ኢልና ዳግመ ግምት ሂብና እኳ ብመጽሓፍ ቅዱስ ኣይነማእክሎን። እቲ ኣብ ኩሉ ኣካይዳና ክንሓስቦ ዝግብኣና፣ ኣብ ኩሉ ኣካይዳና ክንሓስቦ ዝግብኣና፣ ነካይዳና ዘቕንዕ ትሁል ቃል ጸጋ ንዑ እኳ ኣበይ ኣለኻ ኣይንብሎን። እዚ እዩ በቲ ዘመን እቲ እውን ዝግበር ዝነበረ፣ በቲ ሙሴ እዚ ቃል ዝተዛረበሉ ዘመን ማለት እዩ። ሕጂ እውን ዝግበር ዘሎ እዚ እዩ። ማሕበራዊ መራኸቢታት ክንጥቀመሉ ካብ እንጅምር ግዜ ኣትሒዙ ክርኢ እንከለኹ፣ ርእይቶ ኢልና እንጽሕፎ ነቐፌታ ድዩ? ተግሳጽ ድዩ? ፍርዲ ድዩ? ክሲ ድዩ? ሕሜት ድዩ? ኣይርዳእካን። ስለምንታይ? ስለ ክልተ ነገር። ሓደ፣ እቲ ርእይቶ ዝጽሕፍ ቅድሚ ርእይቶ ምጽሓፉ እንታይነት ርእይቶ ወይ ንርእይቶ ብዝምልከት ዓሚቕ ተገንዝቦ ስለ ዘይብሉ እዩ። ካልኣይ፣ እቲ ርእይቶ ዝጽሕፍ ነቲ ዝጽሕፎ ርእይቶ ኣመልኪቱ ብዓይኒ መጽሓፍ ቅዱስ ርእይቶ ማለት እንታይ ማለት እዩ ዝብል ሕቶ ወይ እንታይ ማለት እዩ ኢሉ ከይተወከሰ ስለ ዝገብሮ እዩ። እዚ እዩ። እሞ ሎሚ ናብዚ ነገር እዚ እስከ ምልስ ኢልና ነስተብህል። መጀመርያ ርእይቶ ዝጽሕፍ መን እዩ? ርእይቶ ምጽሓፍ ናይ ነፍሲ ወከፍ ሰብ መሰል እዩ፣ ግን ብቕዓት ይሓትት እዩ። ብቕዓት ይሓትት እዩ። እዚ ኢና ክነስተብህሎ ደልየ ዘለኹ። ብቕዓት ይሓትት እዩ። ኳሊፊኬሽን፣ ኳሊፋይ ክኾን ኣለዎ፣ ክበቅዕ ኣለዎ። ፍቑራት ኣሕዋተይ፣ በጃኹም ኣብ ኩሉ ነገር ብቕዓት ዝበሃል ነገር ንሕሰብ። ኣብ ኩሉ መዳይ፣ ኣብ ኩሉ መዳይ መጺእና ክንሓስብ ከለና፣ ኣብ ኩሉ ነቲ እንሓስቦ ዘለና ንዕኡ ንበቅዕ ዲና ኣይንበቅዕን ዝብል ነገር ኣጸቢቕና ንገንዘብ። መጀመርያ እቲ ርእይቶ ዝህብ መን እዩ? ብቑዕ ክኸውን ከ እንታይ እዩ ከማልእ ዝግብኦ? ብቑዕ ክኸውን እንታይ እዩ ከማልእ ዝግብኦ? ሕራይ፣ እዘን ዝስዕባ ነገራት ከማልእ ኣለዎ። ክብሪ ንኣምላኽ። መጀመርያ፣ ቀዳማይ፣ እቲ ርእይቶ ዝጽሕፍ ሰብ እንታይነት ርእይቶ ክፈልጥ ክኽእል ኣለዎ። እንታይነት ርእይቶ ከይፈለጠ ምስ ዝዛረብ ወይ ምስ ዝጽሕፍ፣ እቲ ዝጽሕፎ ከርግሞን ከፍርዶን እውን ይኽእል እዩ። እዚ ዝብለሉ ዘለኹ ኣሎ። ኣብነት ክበኩም እየ፣ መለበሚ ስለ ዘለና፣ መለበሚና ክኸውን ዝተጻሕፈ ጽሑፍ ስለ ዘለና፣ ካብኡ ገለ ክንድህሰስ ኢና። እንታይነት ርእይቶ ክፈልጥ ኣለዎ ክትብል ከለኻ እንታይ ማለት እዩ እንተልኩምኒ፣ ርእይቶ ማለት መጀመርያ ነቲ ሰብ ንምቕናዕ፣ ነቲ ሰብ ንምህናጽ፣ ዕርቃኑ ዝወፀ እንተኾይኑ ዕርቃኑ ንምኽዳን፣ ሓላፍ ዘላፍ ዝኾነ ዘረባ እንተ የመሓላልፍ ሃልዩ ኮይኑ፣ ሓላፍ ዘላፍነቱ ንምቅናዕን ንምእራምን ኣብ ኣቀራርብኡ ጉድለት ዝረኣየ ተኾይኑ፣ ጉድለቱ ንምምላእ ዝጸሓፍ እዩ ርእይቶ ማለት። እዚ ክሳዕ ዝኾነ ኸዓ፣ ርእይቶ ትርጉሙ እዚ ክሳዕ ዝኾነ ኸዓ፣ እንታይ ክኸውን ኣለዎ እንተ ኢልና፣ ነቲ ዝምልከቶ ኣካል ቀጥታ ብዝህቦ ኣድራሻ፣ ሜል ክኸውን ይኽእል፣ ቴሌፎን ክኸውን ይኽእል፣ ተጠቂምካ ብቐጥታ ኣብ ኣእዛኑ፣ ኣብ ኣእዳዉ፣ ኣብ ቅድሚ ዓይኑ ክተብጽሖ ምኽኣል እዩ ነቲ ጽሑፍካ። ካብዚ ወጻኢ ዝኾነ ግን ክልተ ነገር እዩ ክኸውን። ሓደ ወይ ሕሜት እዩ ክኸውን፣ ትርጉሙ ክስሕት ከሎ፣ ርእይቶ ትርጉሙ ክስሕት ከሎ፣ ትርጉሙ ክስሕት ከሎ ማለት እንታይ ማለት እዩ ክነግረኩም እየ። ወይ ከዓ ክሲ እዩ ክኸውን። ክሲ ወይ ሕሜት ብኸመይ ይኸውን ርእይቶ እንተ ኢልና፣ ኣብ ክንዲ ነቲ ጉድለት ትርእየሉ ዘለኻ፣ ነቲ ሓላፍ ዘላፍ እትርእየሉ ዘለኻ፣ ነቲ በገባብ መልክዕ ድዩ ብስርዓት መልክዕ ድዩ ጎዲልዎ ዘሎ ምዃኑ እትርእዮ ዘለኻ፣ ነቲ ዕርቃኑ ዝወፀ ምዃኑ እትርእዮ ዘለኻ፣ ኣብ ክንዲ ብቐጥታ ንዕኡ ክትብሎ ምኽኣል፣ በቲ ዝበካ፣ በቲ ዘቐመጠልካ ኣድራሻ ኣብቲ ናቱ ድሕረ ባይታ፣ ኣብቲ ናቱ ገጽ፣ ኣብ ክንዲ ብኡ ትኸይድ፣ ናብቲ ፓብሊክ እንተ ደኣ ኣውጺኻዮ፣ እንታይ ኢኻ ትገብር ዘለኻ? ኣታ ሓምዩኒ ድዩ? ወይስ ህዝቢ ዓብዪ እሞ ናብቲ ህዝቢ ክተቕርቦ ከለኻ ከይተረዳእካ፣ ክሲ ማለት እኮ ንሓደ ሰብ ናብ ሓደ ቤት ፍርዲ ክተምጽኦ ከለኻ፣ ናብ ሓደ እንዳ ፖሊስ ክትወስዶ ከለኻ፣ ከምዚ ከምዚ ገይሩ ኢልካ ናብቲ በቲ ግዜ ተሸይሙ ዘሎ ዓብዪ ክተቕርቦ ከለኻ ማለት እዩ ክሲ ዝኸውን። እምበር እቲ ትብሎ ዘለኻ፣ እቲ ኣብ ቅድሚ ፖሊስ ዝበልካዮ፣ ኣብ ቅድሚ ፖሊስ ዘይኮነ ንዕኡ ጥራይ እንተ ትብሎ እኮ ርእይቶ እዩ ምኾነ። ክሲ ዝኸውን ዘሎ ግን ንዕኡ ዝምልከትሲ ንኻልእ ክትዛረበሉ ከለኻ፣ ካብኡ ዝዓቢ ክትዛረብ ከለኻ ክሲ ይኸውን። ንኣብነት በዛ መረዳእ እዚኣ፣ ካብ ዕለታት ሓደ ግዜ ሰይጣን ንኢያሱ ወዲ ዮጸዴቅ ክኸሶ ኣብ የማኑ ቆይሙ ነበረ ይብል። ኣበይ? ኣብ ቅድሚ መን እዩ ክኸሶ ሕጂ ራእዩ? ንኢያሱ ንውልቁ እንተዝብሎ ክሲ ምኾነ ዶ? ብዛዕባ ተኸዲንዎ ዘሎ ርሳሕ ክዳን እዩ ክዛረብ ደልዩ ዘሎ። ብዛዕባኡ ግን ኣብ ቅድሚ ኣምላኽ ክዛረብ ምዃኑ፣ ኣብ ቅድሚ እቶም መላእኽቲ ክዛረብ ምዃኑ ነቲ ነገር እንታይ ይገብሮ ኣሎ? ነቲ ዘረባ እንታይ መልክዕ የትሕዞ ኣሎ? እንታይ ቅርጺ የትሕዞ ኣሎ? ክሲ። እዚ እዩ። ኣብታ ኣብ ኣንጾኪያ ዝነበረት ማሕበር ንኣብነት፣ ጴጥሮስ ተኸሲሱ ነበረ ዝብል ጽሑፍ ነንብብ ኢና፣ ገላትያ ምዕራፍ 2። እቲ ክሲ እንታይ እዩ እንተ ኢልና፣ ክሲ ዘበሎ እንታይ እዩ እንተ ኢልና፣ ዓይነት ዘረባ ፍሉይ ስለ ዝኾነ ድዩ? ኣይፋሉን። ከምዚ ከምዚ ክነሱስ፣ ከምዚ ከምዚ ገይሩ፣ ከምዚ ከምዚ ክገብር ዘይግብኦ ኢልካ ኣብ ቅድሚ ማሕበር ክተቕርቦ ከለኻ ትኸሶ ኢኻ ዘለኻ። ልክዕ እዛ ዘረባ እዚኣ ግን ከምዚ ከምዚ ክኸውን ዝግብኦስ ከምዚ ከምዚ ጌርካ፣ ስለምንታይ ግን ከምዚ ከምዚ ጌርካ እንተትብሎ ነቲ ሰብ ርእይቶ ምኾነት። ነታ ትብሎ ዘለኻ ምስ ርእሱ ኣገናዚቡ መገዱ ዘቃንዓላ ምኾነት። ልክዕ እዛ ዘረባ እዚኣ ግን ከምዚ ከምዚ ክነሱ እቲ ሓቂ፣ ከምዚ ከምዚ ክነሱ ክኸውን ዝግብኦ፣ ግን እሱ ከምዚ ከምዚ ንገብር ኣሎ፣ ስለምንታይ ይገብር ኣሎ ኢልካ ናብ ማሕበር ክተቕርቦ ከለኻ ግን ትኸሶ ኢኻ ዘለኻ ማለት እዩ። ሕጂ ርኢኹሞ? እቲ ዓይነት ዘረባ ንሱ ክነሱ፣ ኣብ ትሕዝትኡ ሓደ ዓይነት ክነሱ፣ ግን ንዕኡ ክትብሎ ከለኻን ናብ ካልእ ክትብሎ ከለኻን ፍልልዩ እዚ እዩ። ስለዚ ኣብቲ መእተዊ መልእኽተይ ኣብዚ ማሕበራዊ መራኸቢታት ዘንብቦ ወይ ዓይኒ ኮይኖም ዘንብቡለይ፣ እቲ ዝጸሓፍሲ ይገርም እዩ። ሓደ ሓደ እዋን ብፍልጠት ዓይኒ ኮይነ ክጥምቶ ከለኹ፣ እዚስ ሕቶ ድዩ? ክሲ ድዩ? ሕሜት ድዩ? ርእይቶ ድዩ? እንታይ እዩ? ጽንብርብር ሕውስውስውስ ዝብል ነገር። እዚ ግን ካብ ምንታይ እዩ ዝብገስ? እንታይነት ርእይቶ ከይፈለጥካ ርእይቶ ካብ ምጽሓፍ እዩ ዝብገስ። ስለዚ ክሲ ዝኸውን ነቲ ቃላት፣ ነቲ ዝምልከቶ ኣካል ገዲፍካ ንዕኡ ብዝምልከት ናብኡ ዝዓቢ ከድካ ክትዛረበሉ ከለኻ ክሲ ይበሃል። ናብቲ ካብኡ ዝዓቢ ከድካ ክትዛረበሉ ከለኻ ክሲ ይበሃል። እቲ ናብቲ ካብኡ ዝዓቢ ከድካ እተዛረብካዮ፣ ናብኡ ከይከድካ፣ ናብቲ ካብኡ ዝዓቢ ከይከድካ፣ ተኸድካ ነቲ ዝምልከቶ ኣካል እንተ ትዛረቦ ኸዓ ርእይቶ ይበሃል። እዚ እዩ። ሕሜት ከ እዩ። ነቲ ዝምልከቶ ኣካል እንድሕር ዘይትዛረብ ኮንካ፣ ሕሜት። ንኣብነት፣ ኖህ ሰለስተ ውሉድ ከም ዝነበርዎ ንፈልጥ ኢና። ሴምን ያፌትን ካምን። ካብ ዕለታት ሓደ ግዜ ኖህ ሰኺሩ፣ ዕርቃኑ ወጺኡ፣ ጥራዩ ኮይኑ ኣብ ድንኳኑ ደቂሱ ነበረ። መጀመርያ መጺኡ ዝረኣዮ ካም እዩ ነይሩ። ካም ከይዱ ነሕዋቱ ነጊርዎም። ሎሚ ብእግሪ ከይከድካ፣ ኬድካ ነሕዋትካ ትነግረሉ እንታይ ይበሃል? ሚድያ ንህለ፣ እዚ ሶሻል ሚድያ፣ ማሕበራዊ መራኸቢታት ንህለ። ንሱ እዩ ሎሚ ኸዓ። ኣብ ገዛኻ ኮፍ ኢልካ ከለኻ ኣብ ምልእቲ ዓለም ትኸደሉ። ከይዱ ነሕዋቱ ነጊርዎም። ክነግሮም ከሎ፣ ኣቦይ ዕርቃኑ ወጺኡ፣ ኣቦይ ጥራዩ ኮይኑ ኢሉ እዩ ነጊርዎም ዘሎ። ንዕኡ ዘርገሞ፣ ንያፌትን ሴምን ዘባረኾም ጉዳይ ኣብዚኣ እያ ዘላ። ካም ዕርቃኑ ብዝረኣዮ መጠን፣ እቲ ኣሕዋቱ ንኖህ ዝገበርዎ፣ ዕርቃኑ ዝኸደንዎ፣ ንሱ ገይርዋ እንተዝኸውን፣ ናኦም ከይዱ እዚ ከምዚባ ከምቲባ ከይበለ፣ ንሱ ገይርዎ እንተዝኸውን ምተባረኸ ነይሩ። ንሱ ገይርዎ እንተዝኸውን ምተባረኸ ነይሩ። ሎሚ እውን ዕርቃኑ ወፂኡ ንዘሎ ሓውኻ ርእይቶ ጽሕፍ ኣለኹ ኣሳቢብካ ወይ ርእይቶ ትጽሕፍ ዘለኻ መሲልካ ናብ ሚድያ፣ ናብ ማሕበራዊ፣ ናብ ህዝቢ ፓብሊሽ ክትገብሮ ከለኻ ንሴምን ያፌትን ትነግሮም ኣለኻ ማለት እዩ እምበር ዕርቃን ሓውኻ ትኸድን ኣለኻ ማለትሲ ኣይኮነን። ርእይቶ ትጽሕፍ ኣለኻ ማለትሲ ኣይኮነን። ነቲ ሓውኻ ከይድካ ነቲ ዕርቃን ወፂኡ ዘሎ ብግሉ፣ ብውልቁ፣ በቲ ኣድራሽኡ ከይድካ እቲ ዝምልከቶ ክትቦ ከለኻ ግና ዕርቃኑ ትኸድኖ ኣለኻ ብፍልጠት፣ ዕርቃኑ ትኸድኖ ኣለኻ በቲ ትጽሕፈሉ ቃል ጸጋ። እዚ እዩ። እንታይ ኢሉ ናብቲ መበገሲ መልእኽተይ ዘሎ? ከምቲ ክሳዕ ሎሚ እንገብሮ ዘለና፣ ክሳዕ ሎሚ እንገብሮ ዘለና ዘባርኸና ኣይኮነን ብሩኻት። ኣብ ኣጠቓቕማ ሜድያ መፅየ ዝዛረብ ዘለኹ። ምኽንያቱ ካብዛ ካም ዝገበራ ዝተፈለየ ነገር ኣይንገብር ኢና ዘለና። ካም ዝገበራ ከዓ ዘርገመቶ እምበር ዘባረኸቶ ነገር ኣይኮነትን። እዚ እዩ እቲ ክንሕዞ ዘድልየና ዘሎ። ስለዚ ከም ካም፣ ከምቲ ካም ንኣሕዋቱ ዝነገረ፣ ከም ካም ብማሕበራዊ መራኸቢታት ጌርካ ንኣሕዋትካ ብዛዕባ እቲ ዕርቃኑ ዝወፅእ ትነግር ዘይኮነስ፣ ከም ያፌትን ሴምን ካም ከይፈለጠ ኬድካ ትገብሮ ምግባር እዩ። ስራሕ ልቦና ንስራሕ። ስለዚ ርእይቶ ማለት ነቲ ዝምልከቶ ኣካል ክትሃንጾ እትጽሕፎ፣ ዕርቃኑ ዝወጸ ተኾይኑ ዕርቃኑ ክትከድኖ እትነግሮ እዩ እምበር ንህዝቢ እትዛረቦ ኣይኮነን። ስለዚ እደግማ ኣለኹ፣ ርእይቶ ማለት ነቲ ዝምልከቶ ኣካል፣ ጎደሎ ናይቲ ዝምልከቶ ኣካል ክትመልእ እትገብሮ፣ ኣምላኽ ዝፈልጦ ውልቃዊ መንፈሳዊ ስጉምቲ እዩ። ጎይታ ጥራይ ዝርእየልካ። እቲ ዝነበረ እዩ መሊሱ ዝነበር፣ ነግረኩም ኣለኹ። ንካም ዘርገመ ተጻሒፉ ዘሎ ስለምንታይ እዩ? ብዛዕባ ካም ክንገር ስለተደለየ ድዩ ተኢልና ኣይፋል። እንታይ ደኣ ንዓና መለበሚ ክኸውን ስለተደለየ እዩ። ስለዚ ናይ ካም ዓይነት ኣካይዳ፣ መገዲ ካም ምስ እንኸይድ ከርግመና እዩ። ዓለም ስለ ዝኾነት ጉዳን ድኻማን ዓመፃን ገለመሊኣን ኩላ ሜዳ ተምጽኦ። እቲ መንፈሳዊ ሰብ ግና ከምዚ ክኸውን ኣይግብኦን እዩ። ነቲ ዝምልከቶ ኣካል እቲ ዝበሃል እናበለ፣ እቲ ዝመዓድ እናመዓደ ከቕንዖ ጥራይ ምስ ዝኽእል ግን ንሱ ብትኽክል ርእይቶ ዝፈለጠን ንርእይቶ ብትኽክል ዝነብረላን ክበሃል ይከኣል። ስለዚ ርእይቶ ማለት ጎደሎ ናይ ሓውኻ ክትምልእ እትምዕዶ፣ እትግስጾ፣ ንውልቁ ዝምልከቶ እትብሎ ማለት እዩ። ወይ እውን ምኽሪ እውን ክኸውን ይኽእል እዩ። ንውልቁ ንዕኡ እናተመልከቶ ንዕኡ ምስ ዘይትብሎ ግን ወይ ክሲ እዩ ወይ ከዓ ሕሜት እዩ። ሓደ ካብቶም ዝጸሓፍኩምለይ ሓደ፣ ሓደ ሰብ እቲ ናብ ህዝበይ ምምጸይ ንኣምላኽ ኣመስጊኑ ምስጋንኡ ክገልጽ ምስ ረኣየ፣ ልክዕ ኣብታ ናቱ ከይዱ፣ "ጽቡቕ ነይሩ፣ ኳዕ ተመልሰ፣ ምምላሱስ ባህ ኣብለና፣ ግን" ኢሉ ግን ዘብል ነገር ጽሒፉ። እዚኣ ግን ንዓይ ብቐጥታ እንተዝብላ ርእይቶ ምኾነት። ንዓይ ብቐጥታ ብዘይምባሉ ግን ምስ ካልእ ኮይኑ ሓምዩኒ ጥራይ። ሕሜት እዩ። እቲ ካልእ ኣየተሓመዮ እንተኾይኑ ነብሱ ውፅኡ ኣሎ። ምኽንያቱ ያፌትን ሴምን ካም ክነግሮም ምስ ሰምዑ ኣየተሓመይዎን። እንታይ ይበሃል ኣታ? እምበኣር ዕርቃኑ ወፂኡ። ከምዚ ዕበየና ኣታ እንታይ ከመይ ዝበልዎ እዩ እታ? ርእሱ ክኣሊ ዘይክእል ኮይኑ ከመይ ማለት እዩ? ኢሎም ወዘተ ተዝቕፅሉ ሰሙን ኣብታ መርገም ምነበሩ። ግና ንሳቶም ንሱ መፂኡ ክሓሚ ከሎ ኣየተሓመይዎን። እንታይ እዮም ገይሮም? ክገብርዎ ዝግብኦም ፈሊጦም። ክገብርዎ ዝግብኦም ፈሊጦም ከይዶም ከዓ እቲ ክገብርዎ ዝግብኦም ገይሮም። እዚ እዩ እቲ ሓቂ። ኖህ ምስ ተበራበረ ንኹሉ ፈፍርዱ ሃበ። ሎሚ ኣብ ስኽራን ስለ ዘሎ ምናልባት ዕርቃኑ ትዛረበሉ ከም ካም ኣብ ሜድያ እንተለኻ፣ ለባማት ከኣ ኣብ ሜድያ ኣብ ህዝባዊ ዘይኮነ ብውልቁ እናኸዱ ብፍቕሪ ዝኹሕኩሕዎ፣ ምዕዶ ዝጽሕፍሉ፣ ናይ ፍቕሪ ጻውዒት ዘቕርብሉ፣ ልቦም ኣስፊሖም ዝዕድምዎ፣ ዘቕርብዎ፣ ዘዛርብዎ፣ ጎደልኡ ማለቶም ኮይኖም ዝመልኡ ኸኣ እቲ ስኹር ምስ ተበራበረ ብዝዛረቦ ቃላት ክፍረዱ እዮም ኩሎም። ንሱ እዩ። እምበኣር ቀዳማይ ርእይቶ ክትጽሕፍ ከለኻ ነቲ ዝምልከቶ ክትጽሕፍ ከለኻ ጥራይ ርእይቶ ዝኸውን። ስለዚ ካብዛ ነጥቢ እዚኣ ከይወጻኹ ንኹሉ እቲ ትጽሕፉለይ ንዓይ ክሳብ ዝኾነ ብቐጥታ ንዓይ ጥራይ ዝወስዶ። ኣብቲ ፓብሊክ ኣብቲ ናተይ ክትገብሮ ክትፍትኑ ከለኹም ርእሰይ ክከላኸል ወይ ርእሰይ ክስውር ኢለ ኣይኮንኩን፣ ዋላ ብናይ ድኻመይ፣ ዋላ ብናይ ሕሉፈይ፣ ዋላ ብናይ ሓጢኣተይ ትጽሕፉ ርእሰይ ክከላኸል ደልየ ኣይኮንኩን ኣልዕል ዘብሎ ካብቲ ናይ ህዝበይ። እንታይ ደኣ እንተ ተባሂሉ ግን ትርጉም ርእይቶ ከይፈለጥኩም ትጽሕፉለይ ስለ ዘለኹም ንዓኻትኩም እውን ብምሕረት ኣምላኽ ክሰትር ስለ ዝብል ጥራይ እዩ። ኣካይዳይ ክትፈልጥዎ ንሱ እዩ። ቲዮክራሲ ኣብ ዝኾነ ይኹን እዋን ኣይጽሎን እየ ብኻልእ፣ ከምታ ኣብ መጽሓፍ ቅዱስ ዝመሃራ ብኸምኣ እየ ንማሕበራዊ መራኸቢታት እውን ዝጥቀመላ። ንዓይ ግን ወስዶ። ትማል ከምዚ ትገብር ነበርካ፣ ትማል እዚ ጌርካ፣ ቅድሚ ትማል እዚ ጌርካ ኢልኩም ተጽሒፍኩምለይ፣ ንዓይ ወስዶ። ኣነ እየ። ዝነኣድኩምን እውን ወስዶ። ንዓይ ኢኹም ኢልኩምኒ፣ ምስ ህይወተይ ይሕብሮ። ዝባረኽኩምን እውን ኣሜን ኢለ ዝወስዶ ንዓይ እዩ። ንዓይ ክሳዕ ዝበልኩሞ ንዓይ እዩ ብሩኻት። ንዓይ ተደይ ኮይኑ ግን ኣብ ናትኩም ክትብልዎ ትኽእሉ ኢኹም። ስለዚ ርእይቶ እዚ እዩ። እታ ብትኽክል ነቲ ዝምልከቶ ኣካል ክትብሎ ምኽኣል ንሳ እያ እታ ርእይቶ። ጽቡቕ። ብኻልኣይ ደረጃ ርእይቶ እንታይ ምዃኑ ከምዛ ኣብ ላዕሊ ዝዘርዘርክዎ ከምኡ ጌርካ ምስ ተረዳእካዮ ብቕንዕና እሞ ምስ ህይወትካ ምስ ኣሕበርካዮ፣ ብኻልኣይ ደረጃ ዝድለየካ ነገር ኣሎ። እቲ ዝድለየካ ብኻልኣይ ደረጃ ኸኣ እንታይ እዩ? ከምታ ኣብ ምሳሌ ምዕራፍ 21 ተጽሒፉ ዘሎ፣ ብዙሕ ዝሰምዕ ክዛረብ ይፍቀደሉ። እንታይ እዩ? ብዙሕ ዝሰምዕ ክዛረብ ይፍቀደሉ። ስለዚ መጀመርያ ቅድሚ ነቲ ዝምልከቶ፣ ሕጂ ኣብቲ ዝምልከቶ ምስ መጻና ማለት እዩ፣ ነቲ ዝምልከቶ ክትጽሕፈሉ ክትደሊ ከለኻ፣ ንዕኦም ክትጽሕፈሉ ክትደሊ ከለኻ፣ ቅድሚ ክትጽሕፈሉ ምኽኣልካ ኣዋህልል። ኣዋህልል። መጀመርያ ጽቡቕ ጌርካ ምስማዕኻ ኣረጋግጽ። ጎይታ ብትሰምዕዎ ተጠንቀቑ ክብል እንከሎ፣ እቲ ጌጋ ኣብቲ ዝዛረብ ኣካል ጥራይ ዘይኮነ፣ ኣብቲ ዝሰምዕ ኣካል እውን ከም ዘሎ ማለቱ ምዃኑ እንተዘይኮይኑ፣ እንታይ ማለት እዩ ካልእ? ከምዚ ኢሉ ኢልካ ቅድሚ ምባልካ፣ ከምዚ ከምዚ ኢልካ፣ ከምዚ ከምዚ ክትብል ኣይግባእካን ኢልካ ብውልቅኻ ክትጽሕፈሉ ቅድሚ ምህንዳድካ፣ መጀመርያ ብትኽክል ምስማዕኻ ኣረጋግጽ። ኣነ ኣብ ቅድሚ ጎይታ ዘይጠዓሰሉ ቃላት እየ ዝነግረኩም ዘለኹ። ጽባሕ እቲ እንዛረቦ ኩሉ ጸብጻብ ከም ንበሉ ትፈልጡ ኢኹም፣ ምሽ? ኩሉ እቲ እንዛረቦ ኩሉ ጸብጻብ ክንበሉ ኢና። ማቴዎስ ምዕራፍ 12:37 ኣለኩም እዚ። ስለዚ ስለቲ ርእይቶ ትህቦ ሰብ ጥራይ ዘይኮነ፣ ስለቲ ጽባሕ ኣብ ቅድሚ ጎይታ ጸብጻብ ክትህብ ምዃንካ እውን ሓሲብካ፣ ስለዚ ክልተ ነገር እዚ ኢልካ እኳሲ መጀመርያ ክትሰምዕ ፍቶ። መጀመርያ ከተዋህልል ፍቶ። ምናዳ ኣርባዕተ ሓሙሽተ ክፋል ዝኸይድ ዓይነት መልእኽቲ ይኹን ወይ ስብከት ይኹን ወይ ትምህርቲ ይኹን እንተ ደኣ ትሰምዕ ኣለኻ ኾንካ፣ ቀዳማይ ክትሰምዕ ከለኻ ኣይትፍረድ። ቀዳማይ ክትሰምዕ ከለኻ ከይድካ ርእይቶ ኣይትጽሓፍ። ስምዓዮ እስከ፣ ኣብቲ ቀዳማይ ዘይተረድኣካ ወይ ዝመሰለካ ኣብቲ ካልኣይ ክበርሃልካ ይኽእል፣ ኣብቲ ካልኣይ ክፋል ዘይበርሃልካ ኣብቲ ሳልሳይ፣ ኣብቲ ሳልሳይ ክፋል ዘይበርሃልካ ኣብቲ ራብዓይ፣ ኣብቲ ራብዓይ ክፋል ዘይበርሃልካ ኣብቲ ሓምሳይ ክበርሃልካ ይኽእል እዩ። ሽዑ ወዲኤ ክብል ከሎ ሽዑ ናይ ኩሉ ኣዋህሊልካ ወይ ብትኽክል ተረዲእካ ኣሎ ኮንካ እሞ መጽሓፍ ዘየድልየካ ምዃንካ ንርእስኻ ክትረኽባ ኢኻ፣ ወይ ድማ መጽሓፍ ዘድልየካ ምዃንካ ንርእስኻ ክትረኽባ ኢኻ። ነዚ ኣብነት ዝኾነና ኤሊሁ ወዲ ባርክኤል እዩ። ናብ መጽሓፍ እዮብ እየ ክመልሰኩም ሕጂ። ኩሎም ኣርባዕቲኦም እዮብ ወሲኽካ ማለት እዩ፣ ሰለስቲኦም ኣዕሩኽቱን እዮብን ካብ ምዕራፍ 3 መጽሓፍ እዮብ ክሳብ ምዕራፍ 32 መጽሓፍ እዮብ እናተመላለሱ፣ እናተመላለሱ ተዛሪቦም። ንኣብነት ምዕራፍ 3 እዮብ ንመዓልቲ ልደቱ ምስ ረገማ፣ ኤሊፋዝ ቴሜናዊ ምዕራፍ 4ን 5ን ቀጥታ መልሲ ሂቡሉ። ንእዮብ እዩ ዝዛረቦ ዘሎ። እዮብ ምዕራፍ 6ን 7ን ክልተ ምዕራፍ ንናይ ኤሊፋዝ ምስ መለሰ፣ ድሕሪኡ ሶፋር ነዓማዊ ምዕራፍ 8 ነቲ እዮብ ንኤሊፋዝ ዝመለሰሉ ኣመልኪቱ መልሲ ሂቡሉ። እዮብ ምዕራፍ 9ን 10ን ክልተ ምዕራፍ ዝኣክል ከኣ ንሶፋር ነዓማዊ ንናይ እዮብ መልሲ ንኤሊፋዝ ኣመልኪቱ ዝመለሶ እዮብ ንዕኡ ዝመለሶ መልሲ ከኣ መሊሱ እዮብ መሊስሉ ምዕራፍ 9ን 10ን። ነዚ ክሰምዕ ዝጸንሐ ንሶፋር ነዓማዊ ዝመለሰሉ እዮብ ርእዩ ከኣ ቢልዳድ ሽዋዊ ምዕራፍ 11 ክምልሰሉ ከሎ ንርኢ። ምናልባሽ ገላቢጠዮም ከይኮን ሽሞም። ከምኡ እንዳበለ ክኸዱ ጸኒሖም። ኣብዚ ኩሉ እዚ ዘይተዛረበ ዝነበረ ግን ኤሊሁ ዝበሃል እዩ። ምስቶም ሰለስተ ኣዕሩኽቲ እዮብ ዝመጸ ራብዓዮም ማለት እዩ እሱ። ስለምንታይ ኩሎም ክመላለሱ ከለዉ ስቕ ኢሉ ሪኦም ነይሩ ተኢልና፣ ብዙሕ ክሰምዕ እሞ ሒደትን ዓይነታውን ዝጠቅምን፣ ማለት ዓይነታዊ ክብል ከለኹ ኣብ ቅድሚ ኣምላኽ ዘየሕትቶ፣ ኣብ ቅድሚ ኣምላኽ ዘንእዶን ዘመጉሶን ክዛረብ ስለ ዝደለየ እዩ። ስለዚ እዮብ ምዕራፍ 31 እዮብ ተዛሪቡ ምስ ወደአ፣ እዮብ ንርእሱ ጻድቕ ኮይኑ ስለ ተራእዮ፣ እቶም ሰለስተ ኣዕሩኽ እዮብ ሽዑ ምዝራብ ኣቋረጹ። ሕጂ ዘፍ ምባል መጺኡ። ዘፍ ምባል ምስ መጸ፣ ሕጂ ኤሊሁ ካብ ምዕራፍ 32 ክሳብ ምዕራፍ 37 ተዛሪቡ። ኣብ መወዳእታ፣ ኩራ ያህወ ዝተቓጸለ ብመን ነይሩ እንተ ኢልና፣ ምዕራፍ 42 ከም ነንብቦ፣ ብዘረባ ኤሊፋዝን ቢልዳድን ሶፋር ነዓማውን፣ ብናይዞም ሰለስተ ዘረባ ነይሩ ኩራ ያህወ ዝተቓጸለ። ብናይዞም ሰለስተ ዘረባ ነይሩ ኩራ ኣምላኽ ዝተቓጸለ። ሪኢኹሞ? ኩራ ኣምላኽ በዞም ሰለስተ ተቓጺሉ። ኣብታ ኣዘራርቦም እንታይ ኢልዎም ክምልሰሎም ከሎ? ጎይታ እንታይ ኢልዎም? ከምቲ ባርያይ እዮብ ዝገበሮ ጌርኩም ብዛዕባይ እቲ ቅኑዕ ስለ ዘይተዛረብኩም፣ ኩራይ ኣብ ልዕሌኹም ተቓጺሉ ኣሎ ኢልዎም። እንታይ ኢልዎም? ከምቲ እዮብ ባርያይ ዝገበሮ ጌርኩም ብዛዕባይ እቲ ቅኑዕ ስለ ዘይተዛረብኩም ኢልዎም ኣሎ። ስለዚ ኩራይ ኣባኻትኩም ተቓጺሉ ኣሎ፣ እዮብ ይጸልየልኩም ኢልዎም። ባርያይ እዮብ ይጸልየልኩም። ኩራ እግዚኣብሔር ኣምላኽ ኣብ ኤሊሁ ዘይተቓጸለ ስለምንታይ እዩ ተኢልና፣ ኤሊሁ ዝመስሎ ምእንቲ ከይዛረብ ሃዲኡ ንኹሉ ናይ ኩሎም ዘረባ ክሰምዕ ግዜ ብምሃቡ እዩ። እዚ ግዜ ስለ ዝሃበ ሕጂ ንዓይነት ናይቲ ዘረባ፣ ንዓይነት ናይቲ ኣበሃህላ ኩሉ እናረኣየ እቲ ንሱ ክብሎ ዘለዎ ንኽሓስብ ኣኽኢልዎ። ስለዚ እቶም ኣዕሩኽ እዮብ ዝዛረብዎ ዝነበሩ ንእዮብ ከም ርእይቶ ጌርና እሞ ንውሰዶ። ኤሊሁ ርእይቶ ንምሃብ እንታይ ኣይገበረን ሕጂ? ኣይቀልጠፈን። እንታይ መሪጹ? ቅድም ክሰምዕ። ብዙሕ ክሰምዕ መሪጹ። ምስ ሰምዐ እንታይ ክኸውን ምዃኑ ፈልጥ ኣሎ? ክዛረብ ምዃኑ፣ ዕድል ክረክብ ምዃኑ። ክዛረብ ይፍቀደሉ ማለት እኮ ክዛረብ ከሎ እውን ዓይነታዊ ዘረባ ክዛረብ እዩ ማለት እዩ። ጽቡቕ ክዛረብ እዩ፣ ዝጠቅም ክዛረብ እዩ። ዘየኾንኖ፣ በታ መዓልቲ ሓተታ ዘየኾንኖ ቃል ክዛረብ እዩ ማለት እዩ እኮ። ምክንያቱ ዕድል ይህብ ኣሎ ንርእሱ፣ ህድእ ኢሉ እቲ ዝበሃል ይሰምዖ ኣሎ። እሞ እንታይ ኢሉና ንጉስ ሰሎሞን? እቲ ብዙሕ ዝሰምዕ ክዛረብ ይፍቀደሉ። ብዙሕ ክትሰምዕ ከለኻ እቲ ኣሰማምዓ ንባዕሉ ዓይነት ኣለዎ። ነቲ ኣሰማምዓኻ ክትምርምሮ ከድልየካ እዩ። ምኽንያቱ ዝመስለካ ዲኻ ትሰምዖ ዘለኻ? ዝመስለካ ዲኻ ሓሳቡ ናይቲ ሰብ እዚ እዩ ትብሎ ዘለኻ? ወይስ ብትኽክል ሓሳቡ ተረዲእካዮ? ወይስ ብትኽክል ንሓሳቡ ዝርዳእ ኣሰማምዓ ትሰምዕ ኣለኻ? እዚ እውን ርእሱ ዝኸኣለ ነገር እዩ ብሩኻተየ። ከመይ ኢኻ ትሰምዕ ዘለኻ? ናብ ዝመስለካ ኣባህላ ዝወስደካ ወይስ ብትኽክል ሓሳብ ናይቲ ዝዛረብ ዘሎ ክትርዳእ ዝኽእለካ ኣሰማምዓ ኢኻ ትሰምዕ ዘለኻ? ጎይታ ሓደ ግዜ እንታይ ኢሉ? ክኸይድ እየ፣ ኣይክትረኽቡንን ኢኹም፣ ክትደልዩኒ ኣይክትረኽቡንን፣ ናብቲ ኣነ ዘለኹ ክትመጹ ኣይኮነልኩምን ኢልዎም። እዚኣ ሰሚዖማ ኣለዉ። ከምታ ዝበላ ሰሚዖማ እኳ ምስማዕ ደኣ። ግን ናብ ግሪኽ ዶ ኸኣ ኾን ክኸይድ፣ ኣብኡ ኸኣ ክምህር ኮይኑ፣ ናብ ግሪኽ ክኸይድ ኢሎም ግን ተረዲኦሞ። ሕጂ ክሰምዑ ከለዉ እቲ ጎይታ ዝብሎም ዘሎ ቃል ሰሚዖም። ክርድኡ ከለዉ ግን ዝመሰሎም እዮም ተረዲኦም እምበር እቲ ጎይታ ዝብሎ ዘሎ ኣይኮኑን ተረዲኦም። ሪኹም? ስለዚ ሕጂ ንጎይታ ዝግባእ ኣሰማምዓ ሂቦም፣ እቲ ዓይነታዊ ኣሰማምዓኦም ሲ ዓይነታዊ ኳሊቲ ዝኾነ ኣሰማምዓ ኣይኮኑን ሰሚዖም። ስለዚ እቲ ብዙሕ ዝሰምዕ፣ እቲ ክዛረብ ዝፍቀደሉ መን እዩ ተልኩምኒ፣ ዓይነታዊ ኣሰማምዓ ዝሰምዕ። ናብ ዝመስሎ ኣረዳድኣ ዝወስዶ ኣሰማምዓ ዝሰምዕ ዘይኮነሲ፣ ሓሳብ ናይቲ ዝዛረብ ዘሎ ኣካል ብትኽክል ክርዳእ ናብ ዝኽእሎ ኣሰማምዓ ዝኸይድ ወይ ኣሰማምዓ ዘለዎ ንሱ እዩ እቲ ክዛረብ ዝፍቀደሉ። ጎይታ ብርኽ ኣብልኩም። እዚ ክልተ ነገር እዚ ምስ ሓዝና፣ ብሳልሳይ ደረጃ ርእይቶ ከተቕርብ ከለኻ ርእስኻ ክትገትእ ከድልየካ እዩ። ስለምንታይ? ርእይቶ ከተቕርብ ከለኻ ናብቲ ዝምልከቶ ኣካል፣ ሕጂ ዋላ እንታይ ይብል ኣለኹ? ብዙሕ ሰሚዕኻ ሓሳብ ናይቲ ክዛረብ ዝጸንሐ ኣካል ወይ ናይቲ ብሜድያ ዘገልግል ዘሎ ተረዲእካ፣ ብትኽክል ተረዲእካ፣ ሓሳቡ ብትኽክል ተረዲእካ እሞ ክተቕንዖ ዘድልየካ፣ ክትመልሶ ዘድልየካ ኮይኑ ረኺብካዮ ንበል። እቲ ርእስኻ ምግታእ የድልየካ ዝብሎ ዘለኹ ንምንታይ እንተ ኢልና፣ እቲ እትዛረቦ ነቲ ሰብ ዝግባእ ምእንቲ ክኸውን፣ ነቲ ሰብ ዝግባእ። ሕጂ ንኣብነት ገለገለ ሰብ ርእይቶ ክጽሕፍ እንከሎ ክጻረፍ ይጅምር። ቆይቂ ይገብሮ። ዋላ ናብቲ ውልቁ ንጽሕፍ ሃሉ ብትኽክል ተረዲእዎ ንመን ክጽሕፍ ከም ዝግብኦ ተረዲእዎ ዋላ ንበል እሞ ቆይቃ ጽሕፍ፣ ፍርዲ ጽሕፍ፣ ነቲ መተሓናነጺ ክኸውን ዝግብኦ ቃል ኣምላኽ መፋግኢ ገይሩ ሰዶ። እዚ ካብ ርእሰ ዘይምግታእ ዝብገስ እዩ። ምንም እኳ ናቲ ክትጽሕፈሉ ዝግብኣካ ኣካል ፈሊጥካ እንተለኻ እሞ ናብኡ ብምጽሓፍካ እኳ ርእይቶ ትርጉም ትለብስ እንተሃለወት፣ ግን በቀራርባኻ በታ ጸሓፍኻ ግን ድሕሪ ዘይሃኒጽካዮ ንስኻ እውን ተፍርስ ኢኻ ዘለኻ። ርእይቶ ግን ንምህናጽ እዩ ዝመጽእ። እንታይ ኢሉ ንጉስ ሰሎሞን? መልሓስ ጠቢባን፣ ልሳን ጠቢባን ጥዕና እዩ። እንታይ ኢሉ? ልሳን ጠቢባን ጥዕና እዩ። ከም ዝቆራርጽ ገይሩ ዝዛረብ ሰብ ግን ኣሎ እዩ። ርእስኻ ክትገትእ ከለኻ ንሓውኻ ክትሃንጸሉ ብትኽእል ኣጸሓሕፋ ክትጽሕፍ ካብ ጎይታ ጥበብ ክትረክብ ኢኻ። ስቕ ኢልካ ኣይኮነን ኣሕዋተይ፣ ኢለዮ፣ ጉያ፣ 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 ኢለዮ፣ ኣነ እቲ ዝበሃል ኢለዮ ኣለኹ፣ ካብኡ ንላዕሊ ናቱ ጉዳይ እዩ ኢልካ ሓላፍነትካ ናይ ምውራድ ዓይነት ኣጸሓሕፋ ኣይኮንኩም ክትጽሕፉ ዝግብኣኩም። ክትጽሕፍ ዝኽእል ተሎ፣ ርእይቶ ትርጉሙ ዝተረድኦ ሰብ ምስ ሃለዎ ማለተይ እዩ እዚ። እንታይ ደኣ? ፍቕሪ ናይቲ ነፍሲ ሃሊካ ኢኻ ክትጽሕፍ ዘለካ። ፍቕሪ እንድሕር ኣለካ ከመይ ጌርካ ንዕኡ ዝሃንጽ ኣበሃህላ ከተቕርቦ ከም ትኽእል ፍቕሪ ክትምህረካ እያ። ንሱ እዩ እቲ ሓቂ። ስለዚ ርኢኹሞ ዶ? ኣቦና ዳዊት ኣብ ባትሴባ ምስ ወደቐ ናታን ትኽ ኢሉ፣ ነቢ ናታን ትኽ ኢሉ ምዝራብ ኣይጠፍኦን። ግን ኣብ ኣቀራርብኡ እኳ ንንጉስ ዳዊት ከም ንጉስ መጠን፣ ከም ዓብዪ ናይ ኣምላኽ ሰብ መጠን ዝንጥል፣ ዝንጥል፣ ዝንጥል ብዘብል ኣበሃህላ ኣይመጾን። ብጥበብ፣ ባዕሉ ክፈርዶ ብዝኽእል መጺዎ። እቲ ምሳሌ ነጊርዎ፣ ትፈልጥዎ ስለ ዝኾንኩም ሕጂ ምዝርዛሩ ኣየድልየን እዩ። ዘይትፈልጦ ተለኹም ከዓ ምናልባሽ ካልኣይ ሳሙኤል ምዕራፍ 12 ክትረኽብዎ ኢኹም። ዝንጥል ኣየበሎን፣ ብጥበብ ነጊርዎ። ሽዑ ምስ ነገሮ እቲ ምስላ፣ "እዚ ከም ዝገበረ ሞት ይግብኦ" ኢሉ። "ጎይታይ ንጉስ፣ እቲ ሰብ እቲ እምበኣር ንስኻ ኢኻ" ኢልዎ ነቢ ናታን። ሽዑ ርኢኹሞ? ነቲ ሰብ ትኽክለኛ ፍርዲ ምስ ሃቦ፣ "እሞ እቲ ሰብ እቲ ንስኻ ኢኻ" ኢልዎ። ክዛረቦ ከሎ ነቢ ናታን ተቖጢዑ ነይሩ፣ ሓሪቑ ነይሩ፣ ኮርዩ ነይሩ፣ ጉህዩ ነይሩ ዝብል ነገራት ኣይተንብቡን ኢኹም። ኩሉ ርእሱ ገቲኡ እቲ ክበሃል ዝግብኦ ጥራይ እዩ ዝብሎ ዘሎ ሕጂ። ስለዚ ሕጂ ትሪእዎ ኣለኹም ዶ? መንፈሳዊ ፕሮቶኮል ዝበሃል ኣሎ። ንመን እንታይ ክብሎ ኣለኒ ዝበሃል ነገር ኣሎ። ገለገሊኹም ከም ስርዓትኩም ምልጭ ኣቢልኩም ትጻረፉ። ጸርፊ ትፈልጡ? ጸርፍስ ንሰይጣን እኳ ኣይግባእን። ኣይኮነን ዶ ናይ ኣምላኽ ሰብ እሞ ምናልባሽ መስመሩ ስሒቱ ኮይኑ ኢልካ ትምዕዶ፣ ርእይቶ ተቕርበሉ? ኣይኮነን ዶ ንዑስ ንሰይጣን፣ ነቲ ጸላእ ኩሉ ጽድቂ እኳ፣ ንዑ እኳ ጸርፊ ኣይተገብኦን፣ ንዑ እኳ ኣይተጻረፍዎን መላእኽቲ። መንግስቲ ኣምላኽ ስርዓት ኣለዎ ኣሕዋተይ። ስለዚ ርእስኻ ምግታእ ከድልየካ እዩ። ርእስኻ ተደይገቲእኻ ግና ዋላ ትርጉም ርእይቶ ይረዳእኻ፣ ርእይቶ ነቲ ውልቁ ክትጽሕፈሉ ዝግብኣካ ምዃኑ ዋላ ይረዳእኻ፣ ዋላ ብዙሕ ስማዕ፣ ብዙሕ ብምስማዕኻ እውን ክትዛረብ እውን ዋላ ይፈቐደልካ፣ ርእስኻ ተደይገቲእኻ ግን ክትሃንጾ ኣይክትርከብን ኢኻ በዘራርባኻ። እንታይ ኢሉ? ገሊኡ ግና ከም ዝቆራርጽ ገይሩ ዝዛረብ ሰብ ኣሎ። በቃ ቃላቱስ ዝቆራርጸካ፣ ዝሃንጸካ ዘይኮነስ ቁርጽርጽርጽ ዘብለካ ገይሩ ዝዛረብ ሰብ ኣሎ ምስ በለ፣ ልሳን ጠቢባን ግና ጥዕና እዩ። ስለዚ ጥዕና ዝህብ፣ ዝሃንጽ፣ ተሃኒጹስ ስሌኻ ንኣምላኽ ከመስግን ግበሮ እስከ። ምእንቲ እዚ ርእስኻ ግታእ። ርእስኻ ገቲእኻ እቲ ትብሎ ንመን ኢኻ ክትብሎ? እንታይ ዓይነት ሰብ እዩ? መንፈሳዊ ደረጅኡ እንታይ ይመስል? እቲ ትብሎ ክርዳእካ ምእንቲ፣ ወይ ኣቀራርባ ከመይ ክትቀርብ ከም ዘለካ ክትፈልጥ ምእንቲ፣ እቲ ዓይነት ሰብ እንታይ እዩ ዝብል ዘለኹ? ነዊሕ ድዩ ሓጺር፣ ሃብታም ድዩ ድኻ ኣይኮንኩን ዝብል ዘለኹ። ኣብቲ መንፈሳዊ ደረጃ መጸ፣ መንፈሳዊ ደረጅኡ እንታይ ይመስል ክትፈልጥ ከድልየካ እዩ። እቲ ርእይቶ ክትጽሕፈሉ ደሊኻ ዘለኻ ተባዕታይ ድዩ ኣነስታይ ክትፈልጥ እውን ከድልየካ እዩ። ኣነስታይ እንተኾይኑ፣ እንተኾይና፣ እሞ ብዝህልዋ ድኻም ቀስ ጌርካ ከተረድእ ከድልየካ እዩ። መንፈሳዊ ደረጃ ዝበረኸ እንተኾይኑ ኸዓ ሓደ ነገር እዩ። ኩሉ ኣብ ግምት ክኣቱ ይግብኦ እዩ። ኣብ ርእሲ እዚ እቲ እትዛረቦ ኣብ ቅቡል ግዜ እንተተዛረብካዮ ስለ ዝሃንጽ ከኣ፣ ኣብ ርእስኻ ምግታእ ውሽጢ እንታይ ክትፈልጥ ኢኻ? መዓስ ክትዛረብ ከም ዝግብኣካ እውን ክትፈልጥ ኢኻ። ርእስኻ ምግታእ እንታይ ክምህረካ፣ እንታይ ከምጻልካ እዩ? ሕጂ ክልተ ነገር። ንመን እንታይ ከም ትዛረቦ፣ ብኸመይ ዓይነት ጥበብ ከም ትቐርቦ፣ ብኸመይ ዓይነት ፍቕራዊ መልእኽቲ ከም ትቐርቦ ክትፈልጥ ከኽእለካ እዩ ርእስኻ ምግታእ። ርእስኻ ምግታእ ኸኣ ነቲ ሰብ መዓስ ክትዛረቦ ከም ዘለካ ከፍልጠካ እዩ። እዚ ምስ እትኸውን፣ እዚ ነገራት እዚ ዘማልኣኻ ምስ እትኸውን፣ ሽዑ ርእይቶ ክትጽሕፍ ብቕዓት ኣለካ። ርእይቶ ክትጽሕፍ ትበቅዕ ኢኻ። ልዕሊ ኩሉ ኣብ ርእሲ እዚ ኩሉ እዚ ክርሳዕ ዘይግብኦ ነገር እንድሕር ኣሎ፣ ምስናይ እዚ ኩሉ እዚ ፍርሃት ኣምላኽ ኣብ ቦትኡ። ኣብቲ ትዛረቦ፣ ኣብቲ ርእስኻ ገቲእኻ ትዛረቦ ቃላት ኣስተብሂልካ፣ ንመን ከም ትዛረቦ ፈሊጥካ፣ መዓስ ከም ትዛረቦ ፈሊጥካ ዋላ ኹን፣ ኩሉ እዚ ዋላ ይሃልኻ፣ ዋላ ብዙሕ ንኽትሰምዕ ትዕግስቲ ዘለካ ኹን፣ ዋላ እንታይነት ርእይቶ ብትኽክል ተረዳእዮ። እዚ ኩሉ እዚ እቲ ርእይቶ ንኽትህብ ዘኽእለካ፣ ብቑዕ ዝገብረካ ኣብ ላዕሊ ዝጠቐስክዎ ሰለስተ ነገራት ኩሉ ዋላ ይሃልኻ፣ ኣብ ርእሲ እዚ ኩሉ ግን ፍርሃት ኣምላኽ ወሳኒ እዩ። ፍርሃት ኣምላኽ ወሳኒ እዩ ብሩኻት። ክብሪ ንስሙ ይኹን። እዚ ምስ ዝኸውን እምበኣር ርእይቶ ክትጽሕፉ ብቑዓት ትኾኑ። እዚ ምስ ዝኸውን ኣነ ኣብ ናትኩም ማሕበራዊ መራኸቢታት መጽየ ነቲ ዝምልከቶ ርእይቶ ክጽሕፍ ዝበቅዕ ይኸውን ማለት እዩ። ሕቶ ብዝምልከትከ ቲዮክራሲ እንታይ እዩ ዝብለና? ብዛዕባ ሕቶኸ ክንሓትት መሰልና ድዩ? እንተኾይኑኸ ከመይ ክኸውን ይግብኦ ዝብል ከኣ ኣብቲ ዝመጽእ ግዜ ክንሪኦ ኢና። ክሳብ ሽዑ ሰላም ንዓኻትኩም ይኹን። ነዛ መልእኽቲ እዚኣ ከተስተንትንዋ ከለኹም ካብቲ ኣነ ተረዲኡኒ ዘሎ ንላዕሊ ክርድኣኩም መንፈስ ቅዱስ ይሃብኩም እብል። ከተስተንትንዋ ከለኹም ማለትኩም ኮይኑ መንፈስ ቅዱስ ይቀባበልኩም ድማ እብል። ሰላም ንዓኹም።